ሰላም ክቡራት ተኸታተልቲ፣ ሕጂ ኣብ ዝተዳለወ ዕለታዊ ዜናታት፣ ኣብ ኤርትራ ጉድኣት ዘውረደ ማይ ምህራሙ፣ ሕብረት ኤውሮጳን ኣሜሪካን ሰራዊት ኤርትራ ናብ ትግራይ ከም ዝኣተወ ምሕባሮም ዝገለጸ ሰነድ፣ ሰራዊት ኢትዮጵያ ካብ ሱዳን ክወጽእ ውሳነ ከም ዝተወሰደ ምግላጹ፣ ግብጻውያን ንኢትዮጵያ ብጉዳይ ኲናት ትግራይ ዝሰዓቦ ክሳራ ክሲ ምኽፋቶም፣ እስራኤል ኣብ ቃዛ ናይ ነፈርቲ ደብዳብ ምክያዳን ካልእን ዘደሰስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ኤርትራ ዞባ ማእኸል ንኡስ ዞባ ሰረጀቓ ብዕለት 21 ነሓሰ ብዝወረደ በረድ ዝተሓወሶ ብርቱዕ ዝናብ ኣብ ምምሕዳራት ከባቢ በለዛን እምባ ደርሆን ኣብ 620 ሄክታር ዘራእቲ ጉድኣት ከም ዘውረደ ተቓሊሑ። ብመሰረት ወፂኡ ዘሎ ሓበሬታ ኣብ ምምሕዳር ከባቢ በለዛ 550 ሄክታር ዘራእቲ ሙሉእ ብሙሉእ ክድምሰስ እንከሎ፣ ኣብ ከባቢ ምምሕዳር እምባ ደርሆ እውን ኣብ 70 ሄክታር ተመሳሳሊ ጉድኣት ከም ዝወረደ ተገሊጹ። እቲ ዝዓነወ ዘራእቲ ዕፉን፣ ድንሽ፣ ባልዶንጓ፣ ስገም፣ ስርናይን ኮሚደረን ይርከቦ። ኣብ ንኡስ ዞባ ሰረጀቓ ኣብ ዝሓለፈ ወርሒ ሓምለ ዝወቕዐ ብርቱዕ ዝናብ ኣብ መደበር ፈልሲ ሽማ ንጉስ ላዕላይ ዓቢ ጉድኣት ኣውሪዱ ምንባሩ ተገሊጹ ነይሩ እዩ። ከም ዝዝከር ንሃገራት ምብራቕ ኣፍሪቃ ዝጥርንፍ ውድብ ኢጋድ ኣቐዲሙ ኣውፂኡ ኣብ ዝነበረ ሓበሬታ ካብ ዕለት 11 ክሳብ 18 ነሓሰ ኣብ ደቡባውን ማእከልን ሱዳን፣ ሰሜናዊ ምዕራብ ኢትዮጵያን ኤርትራን ብርቱዕ ማይ ክሃርም ምዃኑ መጠንቀቕታ ሰዲዱ ነይሩ እዩ። እቲ ትንበያ ኩነታት ኣየር ውድብ ኢጋድ ኣብ ሱዳን ዞባታት ዳርፉርን ኮርድፋንን፣ ኣብ ኤርትራ ኣብ ዞባታት ጋሽ ባርካን ሰሜናዊ ቀይሕ ባሕርን፣ ኣብ ኢትዮጵያ ከኣ ኣብ ክልላት ትግራይን ኣምሓራን ልዕሊ 100 ሚሊ ሜተር ዝዓቐኑ ማይ ክሃርም ተኽእሎ ከም ዘሎ እዩ ጠቒሱ ዝነበረ። ሕብረት ኤውሮጳን ሕቡራት መንግስታት ኣሜሪካን ሰራዊት ኤርትራ ደጊሙ ናብ ክልል ትግራይ ምእታዉ ዝምልከት ዘለዎም ስክፍታ ይገልጹ ከም ዘለዉ ማዕከን ዜና ሮይተርስ ሓቢራ። እታ ማዕከን ጸብጺባቶ ከም ዘላ፣ ኣብቲ ክሳብ ሕጂ ዝቕጽል ዘሎ ኣስታት 9 ወርሒ ገይሩ ዘሎ ናይ ትግራይ ኲናት፣ ኤርትራ ብዝሒ ብዘለዎ ሰራዊት ኣትያ ብዙሕ ከባቢታት ተቖጻጺራ ድሕሪ ምጽናሕ፣ ኣብ ወርሒ 6 እቲ ከባቢታት ብሓይልታት ትግራይ ድሕሪ ምቁጽጻሩ ሰራዊት ኤርትራ ወጺኡ ድሕሪ ምጽናሕ፣ ሕጂ ደጊሙ ብብዝሒ ናብ ትግራይ ይኣቱ ከም ዘሎ ጸብጺባ። እታ ማዕከን ኣብዚ ዜናኣ ነቲ ብሚኒስተር ወጻኢ ጉዳያት ኣሜሪካ ዝኾነ ኣንቶኒ ብሊንከን ዝተዘርግሐ ኣሜሪካ ብዳግማይ ምእታው ሰራዊት ኤርትራ ዘለዋ ሻቕሎት ዝገልጽ ጽሑፍ እውን ጠቒሳ ኣላ። ማዕከን ዜና ሮይተርስ ቀጺላ፣ ንሳ ዝረኸበቶ ብዕለት 20 ናይዚ ወርሒ ናይ ሕብረት ኤውሮጳ ዲፕሎማሰኛታት ብውሽጢ ሓበሬታ ዝተለዋወጥሉ ሰነድ ከም ዘመልክቶ፣ ኤርትራ ሓደሽቲ ተወሰኽቲ ሰራዊት ናብ ትግራይ ተእቱ ከም ዘላ ከም ዝገልጽ ጸብጺባ። እቲ ናይ ሕብረት ኤውሮጳ ንቓልዕ ዘይወጸ እዛ ማዕከን ረኺባቶ ዘላ ሰነድ ከኣ፣ ሰራዊት ኤርትራ ብዝሒ ዘለዎ ኣጽዋር ዓጢቑ ኣብ ምዕራብ ትግራይ ኣብ ከባቢታት ዓዲ ገሹን ሑመራን ብታንክታትን ከበድቲ ኣጽዋርን ተሰንዩ ናይ ምክልኻል ኩነት ፈጢሩ ከም ዘሎ ይገልጽ ክትብል እያ እዛ ማዕከን ሓቢራ ዘላ። ብጀካ እዚ እውን እዛ ማዕከን ረኺባቶ ዘላ ናይ ሕብረት ኤውሮጳ ናይ ዲፕሎማሰኛታት ሰነድ፣ ቀዳማይ ሚኒስተር ኣብይ ኣሕመድ ናብ ኣስመራ ብዕለት 17 ናይዚ ወርሒ ዕላዊ ዘይገበሮ ምብጻሕ ከም ዝፈጸመ፣ እቲ መገሻ ናይ ኣብይ ኣሕመድ ናብ ኣስመራ ከኣ ናብ ቱርኪ እንዳኸደ እንከሎ ከም ዝፈጸሞ እውን ገሊጻ ኣላ። እዚ ከምዚ ኢሉ እንከሎ ድማ፣ ዓለም ለኻዊ ኣጀንሲ ምትሕብባር ልምዓት ኣሜሪካ ወይ ዩኤስኤይድ ንሓይልታት ትግራይ ናይ መግቢ ሓገዝ ይህብ እዩ ንዝብል ክሲ ከም ዘይቅበሎ ኣፍሊጡ። ኤምባሲ ኣሜሪካ ኣብ ኣዲስ ኣበባ ሎሚ ብመንገዲ ማሕበራዊ መራኸቢታት ኣብ ዘርግሖ ሓበሬታ፣ እቲ ትካል ዝገብሮ ምዕዳል መግቢ ንጽጉማት እምበር ንዕጡቓት ከም ዘይኮነ ንምርግጋጽ ምክትታል ከም ዝገብር እዩ ሓቢሩ። ኣብ ዝሓለፉ መዓልታት ማዕከናት ዜና ኢትዮጵያ ኣብ ትግራይ ዝርከቡ ዓለም ለኻዊ ትካላት ረድኤት ንህጻናትን ኣዴታትን ተባሂሉ ዝመጽእ ሓይሊ ዝህብ መግብታት ንዕጡቓት ህወሓት ይህቡ ኣለዎ ዝብል ጸብጻብ ዝሓዘ ክስታት ኣቕሪበን ዝነበራ ኮይነን፣ እተን ናይ መንግስቲ ኢትዮጵያ ማዕከናት ከኣ ኣብ ኲናት ከም ዝተማረኸ ዝገለጽኦ ሓደ ኣባል ሓይልታት ትግራይ ብዩኤስኤይድ ዝወሃብ ሓይሊ ዝህብ ብሽኮቲ ሒዙ ከም ዝተረኸበ እውን ገሊጸን ነይረን። ኣብቲ ኣብተን ናይ መንግስቲ ማዕከናት ዝቐረበ ጸብጻብ ከኣ ንኣመራርሓ ኮሚሽን ስግኣት ሓደጋ ብምጥቃስ፣ እቶም ትካላት ኣንጻር እቲ ደው ዝበሉሉ ዕላማ ንሓይልታት ትግራይ ይሕግዙ ኣለዉ ዝብል ክሲ ኣቕሪበን ነይረን። እዚ ይኹን እምበር፣ ሕጂ ትካል ዩኤስኤይድ ነቲ ክስታት ካብ ሓቂ ዝረሓቐ ክብል ነጺግዎ ኣሎ። ምስ ናይ ትግራይ ኲናት ብዝተሓሓዝ ድማ፣ ኣብ ትግራይ ወፍሪ ብምግባር ፋብሪካታት ከፊቶም ዝነበሩ ግብጻውያን፣ ብሰንኪ እቲ ኣብቲ ክልል ዘሎ ኲናት ስርሖም ንልዕሊ 9 ወርሒ ጠጠው ኢሉ፣ ከምኡ እውን ኣብ ልዕሊ ወፍርታቶም ጉድኣት ብምውራዱ፣ ንኢትዮጵያ ብዕሊ ከሲሶማ ከም ዘለዉ ማዕከናት ዜና ግብጺ ሓቢረን። እዞም ኣውፈርቲ ናይ ትግራይ ኲናት ክጅምር እንከሎ ወፍርታቶም ክሕሎ ንመንግስቲ ኢትዮጵያ ሓቲቶም፣ ከምኡ ድማ እንድሕር ክሳራ ኣጋጢምዎም ካሕሳ ክሓቱ ምዃኖም ኣጠንቂቖም ዝነበሩ ኮይኖም፣ ሕጂ ድማ ካይሮ 24 ዝበሃል መርበብ ሓበሬታ እተን ኣብ ትግራይ ወፍሪ ገይረን ዝነበራ ትካላት ብደረጃ ዓለም ለኸ ክሲ መስሪተን ከም ዘለዋን ናይቲ ዝወረደ ክሳራ ካሕሳ ይሓቱ ከም ዘለውን ገሊጻ። ነቲ ኣብ ትግራይ ዝነበረ ወፍሪ ናይ ግብጻውያን ትካላት ፌደሬሽን ሓላፊ ዝኾነ ዓላ ኣልሱቕቲ ዝበሃል በዓል ስልጣን ከም ዝሓበሮ፣ ብሰንኪ እቲ ኣብ ትግራይ ዘሎ ኲናት እተን ወፍሪ ገይረን ዝነበራ ናይ ግብጺ ትካላት ክሳብ 40 ሚልዮን ዶላር ዝበጽሕ ክሳራ ኣጋጢምወን ከም ዘሎ እዩ ኣፍሊጡ። በዚ ኸኣ እተን ትካላት ናብ ናይ ዓለም ለኸ ዳንነት ብምኻድ ካሕሳ ክረኽባ ዝሓትት ክሲ መስሪተን ከም ዘለዋ ኣፍሊጡ። ውድብ ሕቡራት ሃገራት ሰራዊት ኢትዮጵያ ካብ ሱዳን ክስሕብ ተሰማሚዑ። ኣብ መንጎ ሱዳንን ኢትዮጵያን ብሰንኪ ኣልፈሸቓ ተባሂሉ ዝፍለጥ ዶባዊ ከባቢታት ድሕሪ ዝተኸፍተ ኲናት ኣብ መንጎ እተን ክልተ ሃገራት ዲፕሎማስያዊ ፍሕፍሕ ዝተፈጥረ ኮይኑ፣ ሃገረ ሱዳን ከኣ እቶም ከም ዓቃብ ሰላም ኣብ ኣብየ ተባሂሉ ዝፍለጥ ከባቢ ዝነበሩ ናይ ኢትዮጵያ ሰራዊት ካብ ሃገራ ክወጽያ ንውድብ ሕቡራት ሃገራት ሓቲታ ዝጸንሐት። ውድብ ሕቡራት ሃገራት ከኣ ምስ ሚኒስትሪ ወጻኢ ጉዳያት ሱዳን ድሕሪ ዝገበሮ ርክብ፣ ሕጂ ንሰራዊት ኢትዮጵያ ካብቲ ኣብ ሱዳን ዝነበርዎ ናይ ዓቃብ ሰላም ስርሖም ክኣልዮም ወሲኑ ከም ዘሎ እዩ ኣፍሊጡ። በዚ መሰረት ከኣ ካብቶም ኣብ ሱዳን ዝነበሩ ናይ ውድብ ሕቡራት ሃገራት ዓቃብ ሰላም ሰራዊት ኢትዮጵያ ጥራይ ክወጹ ተወሲኑ ከም ዘሎ ተገሊጹ። ሚኒስትር ወጻኢ ጉዳያት ሱዳን ዝኾነት መርየም ሳድግ ኣልማህዲ ከኣ ነዚ ብውድብ ሕቡራት ሃገራት ዝተወስደ ስጉምቲ ሃገራ ብሓጎስ ተቐቢላቶ ከም ዘላ ኣፍሊጣ። ሓለቓ ስታፍ ሰራዊት ሶማል ዝኾነ ጀነራል ኢዶዋ ዩሱፍ ናብ ኢትዮጵያ ከም ዝበጽሐ ተፈሊጡ። ናይ ሶማል ማዕከናት ዜና ዘርጊሐንኦ ዘለዋ ጸብጻባት ከም ዝሕብሮ፣ እቲ ናይ ሶማል ጀነራል ናብ ኣዲስ ኣበባ ከም ዝበጽሐ፣ ኣብኡ ኸኣ ምስ ሓለቓ ስታፍ ሰራዊት ኢትዮጵያ ዝኾነ ጀነራል ብርሃኑ ጁላ ከም ዝተራኸበን ኣብ ዝተፈላለዩ ጉዳያት ከም ዘተዩን ሓቢረን። ካብቲ እዞም ክልተ ጀነራላት ዝተዛተዩሉ ጉዳያት ሓደ ጉዳይ ዕጡቕ ጉጅለ ኣልሸባብ ኮይኑ፣ ነቲ ምስ ኣልቃዒዳ ዝበሃል ግብረ ሽበራዊ ውድብ ርክብ ኣለዎ ዝበሃል ዕጡቕ ጉጅለ ንምጥፋእ ዝግበር ዘሎ ጻዕርታት ኣመልኪቶም እውን ከም ዝዘተዩ ተገሊጹ። ብጀካ እዚ እውን ብወገን ሚኒስትሪ ምክልኻል ኢትዮጵያ ወጺኡ ኣብ ዘሎ ሓበሬታ፣ ኣገዳስነት ህላወ ናይ ሕብረት ኣፍሪቃ ሰራዊት ኣብ ሶማል ኣመልኪቶም ከም ዝዘተዩ እውን ተገሊጹ ኣሎ። ከም ዝፍለጥ ኢትዮጵያ ኣብ ሶማል ምስ ሰራዊት ዝተፈላለያ ሃገራት ሕብረት ኣፍሪቃ ዝተሓወሱ 4500 ወተሃደራት ዘለዋ ኮይኖም፣ ኣብዚ እዋን ከኣ እቶም ናይ ሕብረት ኣፍሪቃ ሰራዊት ብሓፈሻ ኣብ ሶማል ክቕጽሉ እዩ ስምምዕ ተገይሩ ዘሎ። መንግስቲ እስራኤል ኣብ ልዕሊ ወሽመጥ ቃዛ ደብዳብ ነፈርቲ ከም ዝገበረ ኣፍሊጡ። እስራኤል ነዚ ኣፍሊጣትሉ ዘላ ናብ ልኡላዊ መሬታ ካብ ቃዛ ኣብ ባላንቺና ዝተቖርነ ተተኳሲ ነገራት ምስ ተሰደደ ከም ግብረ መልሲ ነዚ መጥቃዕቲ ድሕሪ ምውሳዳ እዩ። ከም መግለጺ ነዚ ሓበሬታ ዕላዊ ገይሩ ዘሎ መንግስታዊ ኣካል ከኣ፣ እቲ ብሓይልታት እስራኤል መጥቃዕቲ ዝተገብረሉ ቦታ ብሓማስ ከም ወተሃደራዊ መስርሒ ኣጽዋርን ንሮኬት መወንጨፍን ኣብ ጥቕሚ ዝውዕል ከም ዝኾነ እዩ ኣፍሊጡ። ድሕሪ እቲ ቅድሚ ገለ ኣዋርሕ ን11 መዓልታት ዝቐጸለ ኣብ መንጎ ሓማስን እስራኤልን ዝተኻየደ ብመንጎኝነት ግብጺ ዝተቋረጸ ጎንጺ፣ እስራኤል ሕጂ ንመጀመርታ ግዜ እያ ኣብ ቃዛ ከም ግብረ መልሲ ወሪድኒ ዝበለቶ መጥቃዕቲ ናይ ነፈርቲ ደብዳብ ገይራ ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።